ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 10 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ፣ ብቐንዲ ኣርእስታቱ ድማ ንፍልም። ሸኽ ሳልም ኢብራሂም ኣልሙኽታር ሙፍቲ ኤርትራ ኮይኖም ተመሪጾም። ኣብ ዞባ ማእከል ኣብ ምቁጽጻር ጥሕሰት ሕጋጋትን መምርሒታትን ዕቱብ ስራሕ ተዓሚሙ። ኣብ ዞባ ሰሜናዊ ቀይሕ ባሕሪ ምውዳድ ዝተማልአ ማእከላት መንእሰያት ዕቱብ ጠመተ ከም ዘድልዮ ተገሊጹ። ጉጅለ ጣሊባን 85 ሚእታዊት ካብ ስፍሓት ኣፍጋኒስታን ከም ተቖጻጸረ ኣፍሊጡ። መንግስቲ ሄይቲ ኣብ ምርግጋጽ ጸጥታን ውሕስነትን ደገፍ ኣሜሪካን ሕቡራት ሃገራትን ሓቲቱ። ኣብ ውድድራት ኦሎምፒክስ ቶክዮ ዝሳተፉ ኣትሌታት ዝተፈላለያ ሃገራት ክኣትዉ ጀሚሮም። ኣካየዲ ስራሕ ሙፍቲ ኤርትራን ዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ኤርትራ ኮይኖም ከገልግሉ ዝጸንሑ ሸኽ ሳልም ኢብራሂም ኣልሙኽታር ሙፍቲ ኤርትራ ኮይኖም ተመሪጾም። ኣብ ኣስመራ ኣዳራሽ ኣልማዓሃድ ኣብ ዝተኻየደ ሓፈሻዊ ኣኼባ ንምርጫ ሙፍቲ ኤርትራ፣ ላዕለዋይ ባይቶ ኢፍታእን እስላማዊ ጉዳያትን ኤርትራ፣ ጉባኤታት እስላም ኣውቃፍ ንኡስ ዞባታት፣ ኣባላት ቤት ጽሕፈት ኢፍታእ ኣብ ኩለን ዞባታት፣ ከምኡውን መሻይኽን ዓበይቲ ዓድን ዝርከብዎም 82 ወከልቲ ተሳቲፎም ነይሮም። ኣብቲ ኣጋጣሚ ሓጺር ታሪኽ ህይወትን መንፈሳዊ ኣገልግሎትን ሕጹያት ንተሳተፍቲ ቀሪቡ። ሙፍቲ ኤርትራ ዝነበሩ ሸኽ ኣልኣሚን ዑስማን ኣልኣሚን ብ17 ግንቦት 2017 ኣብ መበል 93 ዓመት ዕድሚኦም ከም ዝዓረፉ ዝዝከር እዩ። ኣብ ዞባ ማእከል ካብ 2018 ክሳብ መፋርቕ 2021 ኣብ ምቁጽጻር ጥሕሰት ሕጋጋትን መምርሒታትን ዕቱብ ስራሕ ከም ተሰላሰለ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ጨንፈር ሕግን ስርዓትን ዞባ ማእከል ኣብ ምቁጽጻር ጥሕሰት ሕግታትን መምርሒታትን ዘተባብዕ ንጥፈታት ከም ዘካየደ ገሊጹ። ሓላፊ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ካብ 2018 ክሳብ መፋርቕ 2021 ኣብ ዘይሕጋዊ ንግዲ ናይ ተጠቃምነት ዕለቱ ዝወደቐ ሃለኽቲ፣ ካብ ሕጊ ወጻኢ ዝስርሑ ህንጻታት፣ ዋጋታት ሃለኽቲ ንብረትን ሕጋውን ዘይሕጋውን ዕዳጋታትን ካልእን ብዝተኻየደ ናይ ምቁጽጻር ስራሕ፣ 22,684 ትካላት ተኸሲሰን፣ ብጠቕላላ ኣስታት 38 ሚልዮን ናቕፋ ከም እተቐጽዓ ኣረዲኡ። ነዚአን እተን ግብራውያን፣ እተን ሕጋውያን ዝኾና ብሕጋውነተን ንከታተለን፣ እተን ዘይሕጋውያን ዝኾና ከዓኒ ብዘይሕጋውነተን ተቋጻጺርና ናብ ሕጊ ነቕርበን። ካብ 2018 ክሳብ 2020 ኣብ ዘይሕጋውያን መገዲ ተሰሪሑ ዝፈረሰ ኣባይቲ እውን ኣሎ። ኣብ ጥዕና ሕብረተሰብ ጉድኣት ከስዕቡ ዝኽእሉ ዓይነታት መግብን መስተን ምስ ተኻየደ ምቁጽጻር፣ ኣስታት 70 ኩንታል ግዜኡ ዝሓለፈ ሃለኽቲ ተታሒዙ ከም እተቓጸለ፣ እቲ ንብረት ዝተረኽበን ትካላት ድማ ብገንዘብ ከም እተቐጽዓን ኣፍሊጡ። ዝተፈላለየ ትካላት ኣብ መዓልቱ ዘሕለፈ ንብረት ኣብ ምቅጻል፣ በብዓይነቱ እቲ ንብረት ዝተታሕዘ ኤክስፓየር ዝኾነ መዓልቱ ዘሕለፈ ክሳብ እዚ ድሕሪ ተኣኪቡ፣ ድሕሪ እዚ ኣብዚ ሓጺር ግዜ ክሳብ 70 ኩንታል ዝኸውን ኣብ ቤት ገርግሽ እንዳጓሓፍ ወሲድና ዘቃጸልናዮ ንብረት ቤት ገርግሽ ኣሎ። ብገንዘብ ክትመን ከሎ 385,000 ይግመት እቲ ንብረት ማለት እዩ፣ እቲ እተቓጸለ። እቲ ጨንፈር ለብዒ ለበዳ ኮሮና ቫይረስ ንምክልኻል ዝወጸ ቅጥዕታት ብምልኣት ንምትግባር እውን ምስ መሻርኽቲ ተዋሂዱ ከም ዝሰርሕ ዝገለጸ ኮሎኔል ተስፋሚካኤል፣ ተወሲኑ ዝነበረ ቅጥዕታት ድሕሪ ምፍዃሱ ንዝተወሰነለን ሰዓታት ኣገልግሎት ዝጠሓሳ 168 ትካላት ካብ 10 ክሳብ 30 መዓልታት ናይ ምዕጻው ስጉምቲ ከም ተወስደለን ገሊጹ። ኣብ ምቁጽጻር ዕዳጋታት ብሓፈሻ ኣካል፣ ጥረታትን ኣሕምልትን ድማ ብፍላይ ኣተኪሩ ብዘሰላሰሎ ዕማም፣ ዘይሕጋውን ዘይምኽኑይን ወሰኽ ዋጋታት ዝገበሩ ነጋዶ እውን ስጉምቲ ክውሰዶም ምጽንሑ ብምጥቃስ፣ ካብ ከምዚ ተግባራት ክሕየቡ ኣተሓሳሲቡ። ኣብ መወዳእታ፣ ንሓደጋታት ባርዕ ሓውን ሳዕቤናቱን ብዝምልከት ኮሎኔል ተስፋሚካኤል፣ ኣብተን ዝተጠቕሳ ዓመታት 162 ከቢድን ፈኲስን ባርዕ ሓዊ ከም ተኸስተ፣ ኣስታት 19 ሚልዮን ናቕፋ ዝግመት ክሳራ ድማ ኣብ ንብረት ከም ዘጋጠመ ብምጥቃስ፣ ሕብረተሰብ ኣብ ዕለታዊ መነባብሮኡ ምስ ሓዊ ኣብ ዝተሓሓዝ ንጥፈታት ዝያዳ ጥንቁቕ ክኸውን ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ምውዳድ ዝተማልአ ናውቲ ዝዓጠቐ ማእከላት መንእሰያት ኣብ ንኡስ ዞባታት ዕቱብ ጠመተ ከም ዘድልዮ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ብ8 ሓምለ ኣብ ዘካየዶ ኣኼባ ተገሊጹ። ኣብ ዝቐረበ ጸብጻባት፣ መንእሰያት ዝዘናግዑሉን ዝመሃሩሉን ዝተማልአ ማእከላት ኣብ ንኡስ ዞባታት ዘይምህላው ብድሆ ኮይኑ ከም ዘሎ ጠቒሶም፣ እዚ ጉዳይ እዚ ፍታሕ ንኽረክብ ምውህሃድ ኣካላት መንግስትን ግንባርን ከምኡውን እጃም ብደረጃ ንኡስ ዞባ ዝቖማ ኮሚቴታት ሽማግለ ኣዕሩኽ መንእሰያት መሰረታዊ ከም ዝኾነ ተሓቢሩ። ኣብቲ ኣብ ባጽዕ ዝተኻየደ ኣኼባ፣ ኣብ ውድባዊ፣ ፖለቲካዊ፣ ጥዕናዊ፣ ባህላዊ፣ ማሕበራዊ፣ ትምህርታውን ስፖርታውን መዳያት ናይ ዝተሳለጡ ንጥፈታት ገምጋም ተኻይዱ። ተሳተፍቲ ኣብ መወዳእታ ንትግባረ ዝብገሱ መደባት ማሕበር ብቐረባን በብእዋኑን ምክትታል ክግበረሎም፣ ከምኡውን መንእሰያት ብቁጠባ ነብሶም ክኽእሉ ምእንቲ ናይ ስልጠናታት፣ ሽቕለትን ልቓሕን ዕድላት ክፍጠር ዝብሉ ዝርከብዎም ርእይቶታትን ለበዋታትን ኣቕሪቦም። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይን ኣቦ መንበር ሃማመተኤ ኣቶ ሳልሕ ኣሕመዲንን ኣብ ዘስምዕዎ ቃል፣ ንኣገዳስነት ገምጋም ኣብ ጽፈት ትግባረ ዝወጹ መደባት ብምጥቃስ፣ ኩሉ መዳያዊ ተሳታፍነት ደቂ ኣንስትዮ መንእሰያት ዘዕዝዙ ስልጠናታት ክድፍኣሎም ኣዘኻኺሮም። ሃማመተኤ ጨንፈር ዞባ ሰሜናዊ ቀይሕ ባሕሪ ኣስታት 42,000 ኣባላት ጸቢብ ውዳበ፣ ከምኡውን ኣስታት 191,000 ኣባላት ሰፊሕ ውዳበ ከም ዘለውዎ ሰነዳቱ የነጽሩ። ኣብ ንኡስ ዞባ መንደፈራ ጽሬት ከባቢ ዓቂብካ ጥዕና ሕብረተሰብ ንምውሓስ ዝካየድ ዘሎ ዕማም ዛጊት ኣስታት 60 ሚእታዊት ከም ተሰላሰለ ተሓቢሩ። እዚ ኣብ 67 ምምሕዳራት ከባቢ ዝካየድ ዘሎ ዕማም ብጉድለት ጽሬት ዝስዕቡ ሕማማት ኣብ ምግታእ ዓቢ ኣስተዋጽኦ ከም ዘለዎ ኣብ ማእከል ጥዕና ንኡስ ዞባ መንደፈራ ሓላፊ ህዝባዊ ጥዕና ኣቶ ዮሴፍ ስብሃቱ ሓቢሩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ኮም ዝመርሖ መደባት ከባብያዊ ጽሬት ብዘተባብዕ ገስጋስ የርኢ ከም ዘሎ ብምጥቃስ፣ እቲ ዕማም ሸቶኡ ክወቅዕ ውሁድ ስራሕን ንቑሕ ተሳትፎን ከም ዝሓትት ኣገንዚቡ። ኣብቲ ኣጋጣሚ ዝተረፋ ዓድታት ኣብቲ ተዋሂቡ ዘሎ ናይ ግዜ መቓን መደባተን ከጻፍፋ መዘኻኸሪ ቀሪቡ። ኣብ ንኡስ ዞባ መንደፈራ ካብ 67 ምምሕዳራት ከባቢ እተን 39 ነቲ መደብ ከም ዘተግበራ እቲ ዝተረኽበ ሓበሬታ የነጽር። ኣብ ከተማ ሓጋዝ ብዝተፈላለየ ሞያታት ዝሰልጠኑ 109 መንእሰያት ብ6 ሓምለ ተመሪቖም። ሰልጠንቲ 24 ብምርባሕ ደርሁ፣ 18 ብስነ ጽባቐ ጸጉሪ ርእሲ፣ 19 ብኮምፒውተር ቴክኖሎጂ፣ 30 ብቀዳማይ ረድኤት፣ 18 ድማ ብካልእ ሞያታት እዮም ናይ ሰለስተ ኣዋርሕ ትምህርቲ ቀሲሞም። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዘስምዖ ቃል፣ ብቑዕ ፍልጠትን ሞያን ዝዓጠቐ መንእሰይ ሃዋርያ ለውጢ ምዃኑ ጠቒሱ፣ ሰልጠንቲ ንዝቐሰምዎ ሞያታት ብግብሪ ክሰርሕሉ ናይ ኩሉ ምድግጋፍ ከም ዘድሊ ገሊጹ። ሓላፊ ሃማመተኤ ጨንፈር ዞባ ዓንሰባ መንእሰይ ኣዛዚ በረኸተኣብ ብወገኑ፣ ኣብ ኩለን ንኡስ ዞባታት መምስ ጸጋታት ከባቢ ዝሳነ ሞያታት ንምሃብ ይስርሓሉ ከም ዘሎ ብምሕባር፣ ጽጉማት መንእሰያት ደቂ ኣንስትዮ ተረባሕቲ ክኾና ምእንቲ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ተላብዩ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ድሕሪ ምስሓብ ሰራዊት ኣሜሪካ ካብ ቀንዲ መዓስከራቱ፣ ጉጅለ ጣሊባን መጥቃዕትታቱ ብምሕያል ልዕሊ 85 ሚእታዊት ካብ ጠቕላላ ስፍሓት ኣፍጋኒስታን ከም ተቖጻጸረ ትማሊ 9 ሓምለ ኣብ ዘውጽኦ መግለጺ ኣፍሊጡ። ጣሊባን ኣብ ዝሓለፈ መዓልታት ኣብ ልዕሊ ዕላማታት ሰራዊት መንግስቲ ኣፍጋኒስታን ድሕሪ ዘካየዶ ጽዑቕ መጥቃዕትታት፣ ንኣውራጃታት ሄራትን ምስ ቱርክሜኒስታን ዘዳውብ ስትራቴጂያዊ ወተሃደራዊ ነቑጣታትን ድሕሪ ምቁጽጻር እዩ ነዚ መግለጺ እዚ ኣውጺኡ። እንተኾነ ግን፣ መንግስቲ ኣፍጋኒስታን ነቲ ብጣሊባን ዝተዋህበ መግለጺ ሓቅነት ዘይብሉ ፕሮፓጋንዳ እዩ ክብል ብመንገዲ ኣፈኝኡ ነጺግዎ ኣሎ። ጉጅለ ጣሊባን ኣብ ሃገሩ ዝርከብ ባዕዳዊ ሰራዊት ኣብ ዝሓለፈ ወርሒ ግንቦት ክወጽእ ምስ ኣሜሪካ ዝተበጽሐ ስምምዕ ከም ዘይተኸብረ ብምጥቃስ፣ መጥቃዕታቱ ከም ዘሐይል እዩ ኣፍሊጡ ነይሩ። ኣሜሪካን መላፍንታ ሃገራት ምዕራብን ኣብ ኣፍጋኒስታን ኣስፊረንኦ ዘለዋ ተዋጋኢ ሰራዊት ክሳብ ምዝዛም ዝመጽእ ወርሒ ነሓሰ ከም ዝስሕባ እየን ዝገልጻ ዘለዋ። እንተኾነ ግን፣ መንግስቲ ኣሜሪካ ኣብ ኣፍጋኒስታን ንዘለዋ ዲፕሎማስያዊ ማእከላት፣ መዕርፎ ነፈርቲ ከተማ ካቡልን ካልእን ኣብ ምሕላው ዝዋፈሩ ኣማኢት ወተሃደራት ክሓድግ ምዃኑ ይገልጽ ብምህላዉ፣ ኣብ ኣፍጋኒስታን ዝዓስከረ ባዕዳዊ ሰራዊት ኣብ ቀረባ ግዜ ጠቕሊሉ ክወጽእ ከም ዘይኮነ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። መንግስቲ ሄይቲ ኣብ ምርግጋጽ ጸጥታን ውሕስነት ኣህጉራዊ መዓርፎ ነፈርትን ወደባትን ኣሜሪካን ውድብ ሕቡራት ሃገራትን ክተሓባበርዎ ትማሊ 9 ሓምለ ሓቲቱ። መንግስቲ ሄይቲ ነዚ ሕቶ እዚ ዘቕርብ ዘሎ ፕሬዚደንት ጆቨነል ሞይሰ ብ7 ሓምለ ብዕሱባት ወጻእተኛታት ድሕሪ ምቕንጻሉ ኣብታ ሃገር ጸጥታውን ፖለቲካውን ሃጓፍ ከም ተፈጥረ ብሰንኩ ድማ ናብ ሕንፍሽፍሽ ዘምርሕ ምዕባለታት ከይክሰት ብምስጋእ እዩ። ብዘይካዚ እቲ ተሓቲቱ ዘሎ ደገፍ ውሕስነት ናይቲ ኣብ ዝመጽእ መስከረም ክካየድ ተወጢኑ ዘሎ ፕሬዚደንታውን ባይታውን ምርጫ ንምርግጋጽ እውን ከም ዝኾነ እዩ መንግስቲ ሄይቲ ገሊጹ። ግዜያዊ ቀዳማይ ሚኒስተር ሄይቲ ኮይኑ ከገልግል ብባይቶ እታ ሃገር ዝተመዘዘ ክላውድ ጆሴፍ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ከም ተዘራረበን ወግዓዊ ደብዳቤ ናብ ባይቶ ጸጥታ ሕቡራት ሃገራት ከም ዝለኣኸን ድማ ተሓቢሩ። መንግስቲ ሄይቲ ኣብ ቅትለት ፕሬዚደንት ሞይሰ ዝተሳተፉ ዜጋታት ኮሎምቢያን ኣሜሪካን ዝኾኑ ዕሱባት መብዛሕትኦም ኣብ ትሕቲ ቀይዲ ከም ዝኣተዉ ትማሊ 9 ሓምለ ምሕባሩ ይዝከር። ኣብ ውድድራት ኦሎምፒክስ ቶክዮ 2020 ዝሳተፉ ኣትሌታት ክኣትዉ ከም ዝጀመሩ ሰብ መዚ ጃፓን ሓቢሮም። ድሮ ኣትሌታት ኣውስትራልያ፣ ጋና፣ ኣርጀንቲና፣ ኣየርላንድን ጀርመንን ዝርከቦም ብርክት ዝበሉ ተሳተፍቲ ኣትዮም ልምምዳቶም የካይዱ ከም ዘለዉ እቲ ሓበሬታ ኣፍሊጡ። ኣብ 2020 ክካየድ ዝነበሮን ብሰንኪ ለበዳ ኮቪድ-19 ብሓደ ዓመት ዝተናውሐን ውድድራት ኦሎምፒክስ ቶክዮ ካብ 23 ሓምለ ክሳብ 8 ነሓሰ 2021 እዩ ክካየድ። መንግስቲ ጃፓን ካብ ለበዳ ሓድሽ ጅራት ኮቪድ-19 ብምስጋእ እቲ ውድድራት ኣብ ዝካየደሉ ቅንያት ተሪር ናይ ምንቅስቓስን ማሕበራዊ ምርሕሓቕን እገዳታት ኣዊጁ ከም ዘሎ ዝፍለጥ እዩ። ኣብ ባንግላዴሽ ኣብ ፋብሪካ መመስርሒ መግቢ ብዘጋጠመ ሓደጋ ባርዕ ብውሕዱ 52 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። ብሰንኪ እቲ ብ8 ሓምለ ዘጋጠመ ሓደጋ ልዕሊ 30 ካልኦት ከም ዝቖሰሉ ዝገለጹ እቶም ሰብ መዚ፣ ብርክት ዝበሉ ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ጠንቂ እቲ ባርዕ ንምፍላጥ መርመራ ይካየድ ከም ዘሎ ተሓቢሩ። ኣብ ባንግላዴሽ ኣብ ወርሒ ለካቲት 2019 ብዘጋጠመ ተመሳሳሊ ሓደጋ 70 ሰባት ከም ዝሞቱ ጸብጻባት ይዝክሩ። መንግስቲ ታይላንድ ለበዳ ኮሮና ቫይረስ ንምግታእ ኣብ ርእሰ ከተማ ባንኮክን ከባቢኣን ሰዓታት እቶት ኣዊጁ። ብመሰረት እቲ ካብ ዝመጽእ መጀመርታ ሰሙን ተግባራዊ ዝኸውን ውሳኔ፣ ካብ ሰዓት 9 ምሸት ክሳብ ሰዓት 4 ወጋሕታ ምንቅስቓስ ህዝቢ ተኣጊዱ ኣሎ። ብዘይካዚ፣ ድኳናትን ኣብያተ መግብን ዝርከበን ትካላት ወሃብቲ ኣገልግሎት ካብ ሰዓት 9 ናይ ምሸት ክዕጸዋ ተወሲኑ ኣሎ። እዚ ሓድሽ ስጉምቲ ክሳብ መዓስ ከም ዝቕጽል ዛጊት ኣይተነጸረን ዘሎ። ሓድሽ ጅር ኮሮና ቫይረስ ዘስግአን ሓያሎ ሃገራት ተመሳሳሊ ናይ ምዕጻው ስጉምቲ ክወስዳ ይረኣያ ምህላወን ጸብጻባት ይጠቕሱ። ኣብ ጋምቢያ ዝተኸስተ ህቦብላ ዝተሓወሶ ብርቱዕ ዝናብ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ብ8 ሓምለ ዝተኸስተ ተፈጥሮኣዊ ሓደጋ ብውሕዱ 10 ሰባት ክሞቱ እንከለዉ፣ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ መንግስታዊ ምንጭታት ጋምቢያ ሓቢሮም። ብዘይካዚ፣ ብሰንኪ እቲ ሓደጋ ሓያሎ ዓድታት ብዘይ ሓይሊ ኤሌክትሪክ ከም ዝተረፋ ሰብ መዚ እታ ሃገር ኣፍሊጦም። ፕሬዚደንት ጋምቢያ ኣዳማ ባሮ ግዳያት ንምርዳእ ህጹጽ ስጉምቲ ክውሰድ ኣዚዙ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ ደጊመ ከቕርበልኩም። ሸኽ ሳልም ኢብራሂም ኣልሙኽታር ሙፍቲ ኤርትራ ኮይኖም ተመሪጾም። ኣብ ዞባ ማእከል ኣብ ምቁጽጻር ጥሕሰት ሕጋጋትን መምርሒታትን ዕቱብ ስራሕ ተዓሚሙ። ኣብ ዞባ ሰሜናዊ ቀይሕ ባሕሪ ምውዳድ ዝተማልአ ማእከላት መንእሰያት ዕቱብ ጠመተ ከም ዘድልዮ ተገሊጹ። ጉጅለ ጣሊባን 85 ሚእታዊት ካብ ስፍሓት ኣፍጋኒስታን ከም ተቖጻጸረ ኣፍሊጡ። መንግስቲ ሄይቲ ኣብ ምርግጋጽ ጸጥታን ውሕስነትን ደገፍ ኣሜሪካን ሕቡራት ሃገራትን ሓቲቱ። ኣብ ውድድራት ኦሎምፒክስ ቶክዮ ዝሳተፉ ኣትሌታት ዝተፈላለያ ሃገራት ክኣትዉ ጀሚሮም። ዜና ተፈጺሙ። ብሩኽ መዓልቲ። ሓበሬታ፣ ኣገልግሎት ቴሌቪዥን ኤርትራ፣ ድምፂ ሓፋሽ ኤርትራን ሬድዮታት ዛራን ኑማን ብተወሳኺ ሓዱሽ መስመር ሳተላይት ፈነወ ጀሚረን ከም ዘለዋ ንሕብር። ኣብ ርእሲ እቲ ብመስመራት ሳተላይት ኣራብሳትን ናይልሳትን ክካየድ ዝጸንሐ ፈነወታትና፣ ካብ 24 ሰነ ጀሚሩ ብሓድሽ ተወሳኺ መስመር ሳተላይት ሴሳት NSS 12 ኣብ 57 ዲግሪ ኢስት፣ ፍሪኩንሲ 11605፣ ፖላሪቲ ሆሪዞንታል፣ ሲምቦል ሬት 45000፣ FEC 5.6 ሓድሽ መስመር ፈነወ ተጀሚሩ ኣሎ። ሸሓኒኹም ናብ 57 ዲግሪ ኢስት ብምቕናዕን ቴሌቪዥንኩም ተጠቒሱ ብዘሎ ኣሃዛት ብምቕናይን ሓድሽ መስመር ፈነወታት ኣገልግሎት ቴሌቪዥን ኤርትራ፣ ሬድዮ ድምፂ ሓፋሽ ኤርትራን ሬድዮታት FM ኑማን ዛራን ክትከታተሉ ከም ትኽእሉ ንሕብር። ሚኒስትሪ ዜና።